ሰላም ክቡራት ተኸታተልቲ፣ ንሎሚ ከዓ ስቕ ኢለ እስኪ ብዛዕባ HTML ዝኾነ ነገር ክብል እየ ማለት እዩ፣ ዝፈልጦ ነገር። HTML ማለት ሃይፐርቴክስት ማርክኣፕ ላንጉጅ ይበሃል። ንምንታይ ዝጠቕመና እንተኢልና፣ ዌብሳይት ንምስራሕ። ዝተፈላለዩ ዌብሳይት ትርእይዎም፣ ኣብዚ ትርእይዎም ዌብሳይታት ብHTML ዝተሰርሑ እዮም ማለት እዩ። HTML ን ካልእን ማለት እዩ። ግን እቲ ቀንዲ the building block of website HTML እዩ ማለት እዩ። ስለዚ ንኣብነት እንታይ ክንርኢ ንኽእል? ኢንስታግራም፣ ናይ ኢንስታግራም ፔጅ ትርእይዎ ኣለኹም ኣብዚ፣ ዊኪፔድያ ፔጅ፣ ዝተፈላለዩ ዌብሳይታት ማለት እዩ። ኢንስታግራም it has its own application፣ ግን ንኣብነት ዊኪፔድያ ትርእይዎ ዘለኹም፣ ከምኡውን ዝተፈላለዩ ማለት እዩ ዌብሳይት። ንኣብነት ኤሪትሪያን ኤምባሲ ዝብል ዘሎ፣ ኤሪ ኤምባሲ ትርእይዎ ዘለኹም ኣብዚ ሕጂ እንታይ ዌብሳይት ምሾ። ሕጂ ከመይ ጌርና ከምኡ ዓይነት ነገራት ንሰርሕ? ንኣብነት ረእይዎ እስኪ። ዝተፈላለዩ ዓይነት ዌብሳይታት ኣለዉ። ከምዚ ዓይነት ዌብሳይት ከመይ ጌርና ንሰርሕ? This is dynamic፣ ስታቲክ ዌብሳይት ይበሃል ማለት ስእሊን ጽሑፍን ትርእይሉ እንተኾንኩም፣ ኢንተራክት ትገብሩ እንተኾንኩም ከዓኒ ዳይናሚክ ዌብሳይት ይበሃል ማለት እዩ። ሕጂ ካልእ ዌብሳይት ከዓ ዝተፈላለዩ ማለት እዩ። ንኣብነት፣ ኦኬ፣ ናይ ትምህርትና ከርእየኩም። ኣይጉል ዌብሳይት፣ ኦኬ፣ it's not better። ካልእ ከርእየኩም እየ፣ ደሓን ካልእ ከርእየኩም እየ። ንኣብነት፣ ኦኬ፣ ናይ ካልእ ፍሉጥ ሰብ ዳንኮ ዝበሃል ሰብ ኣሎ። እስኪ ናቱ ዌብሳይት ተመፂለይ ምናልባት ከርእየኩም። ኣይፈልጦን እንዲ፣ ግን ንኸይድ። እቲ ዌብሳይት ይፈልጦኒ፣ ፅሒፈ ጥራይ ምፅእ። ስለዚ ናይዚ ዌብሳይት ክትርእይዎ፣ ከምዚ ዓይነት ዌብሳይት ከመይ ጌርና ንሰርሕ? HTML፣ CSS፣ ጃቫስክሪፕት ተጠቂምና ኢና ንሰርሕ ማለት እዩ። ናይዚ ወዲ ስታይሉ ኬፍ ክበኒ ማለት እዩ። ስለዚ ከምዚ ዓይነት ዌብሳይታት ከመይ ጌርና ንሰርሕ፣ ገለ ገለ ከመይ ጌርና ንሰርሕ፣ ኢንተር ኢሜይል ገለ ዝብል ከመይ ጌርና ንሰርሕ ገለ ብHTML ኢና ንገብሮ ማለት እዩ። ስለዚ ከምዚ ዓይነታት ዌብሳይታት ከመይ ጌርና ኢና ንሰርሕ ክንርኢ ኢና ማለት እዩ፣ ቀስ ኢልና። ሕጂ ግን HTML እንታይ ምዃኑ ኩሉ ነገር ቀስ ቀስ ኢለ ከረድአኩም ክፍትን ማለት እዩ። ስለዚ ንኺድ እስኪ ንፈትን። HTML መጀመርያ ክንሰርሕ ተለልና ኖትፓድ ወይ ከዓ ኖትፓድ፣ ራይዎ፣ ኖትፓድ ኣሎ፣ VS ስቱዲዮ ዝበሃል ኣሎ፣ ኖትፓድ++ ዝበሃል ኣሎ። እዚኦም ተጠቂምና ማለት HTML ኣይንፅዕኖና፣ ኣብ ላፕቶፕና ወይ ኮምፒውተርና ዘሎ እዩ ማለት እዩ። ስለዚ ኖትፓድ ክጥቀም እየ ሕጂ ማለት እዩ። ስለዚ ከምዚ ትሪእዎ ዘለኹም መጀመርያ ክፅሕፍ ከለኹ ዶክ ታይፕ HTML ኢለ ክፅሕፍ እየ ማለት እዩ። HTML ፋይል ምዃኑ ንምግላፅ ማለት እዩ። ሽዑ HTML ላንጉጅ ገለ ኢለ ክቕፅል ይኽእል እየ። እዚ ምስ ፀሓፍኩ ሽዑ እንታይ ክብል እየ? ቦዲ ክብል እየ። ቦዲ ማለት ኣብቲ ውሽጢ ክፅሕፎ ዝግበአኒ ማለት እዩ። ስለዚ ቦዲ ኢለ ይጅምር ማለት እዩ። ግን ከዓ ታይትል ተደልየስ፣ ንኣብነት እዚኣ ሴቭ ክብላ እሞ ከርእየኩም። ሴቭ ኣስ፣ ሚ ኢለ ሴቭ። ግን ሴቭ ክትብልዎ ከለኹም me.html ክትብልዎ ኣለኩም፣ እንተዘይኮይኑ ኣይመፀልኩምን፣ in the form of website ኣይመፀልኩምን እዩ ማለት እዩ። ስለዚ ንኸይድ፣ ዝኾነ ብራውዘር ከይድኩም ኦፕን ክትገብሩ ትኽእሉ ኢኹም። ንኣብነት ሚ እዚኣ ከፍታ እያ፣ ሪኢኩማ ዜሮ ብላንክ ተምፀለይ ኣላ ማለት እዩ። ስለዚ ብላንክ ምፅኣትለይ። ሕጂ እንታይ ክገብር ደልየ ከዓ፣ እዚ ብዚ ትሪእዎ ዘለኹም me.html ዘላ እንታይ ክቕይራ ደልየ? ብእምነት ትብል ክቕይራ ደልየ ኣለኹ። ስለዚ እንታይ ክገብር? ከይደ ታይትል ኢላ ፅሕፍ እየ ማለት እዩ። ታይትል ኢለ እዚአን ክልቲአን ትሪእዋ less than and greater than ተጠቒመ እንታይ ክገብር? ሽዑ ብእምነት ኢለ ክፅሕፍ እየ። ሽዑ ክዓፅዋ እዩ ማለት እዩ። ብእምነት እዛ ስላሽ ክጥቀም እየ ማለት እዩ ክዓፁ ከለኹ። ሶሪ፣ ታይትል ኢለ ክዓፅዋ እዩ ማለት እዩ። ትሪእዋ ኢኹም። እዚ ኣብዚኣ ዝነበረት me HTML ክትቀየር እያ ማለት እዩ። ብእምነት ተቐይራ ሪኢኩማ። ታይትል ንኸምኡ ንጥቀመሉ። ደን ታይትል፣ ድሕሪ ታይትል ከዓ ሄድ ከዓ ዝበሃል ኣሎ። ሄድ ማለት ኣርእስቲ ማለት እዩ። ሄድ ማለት ኣርእስቲ ማለት እዩ። ሄድ ከ ንምንታይ ኢና ንጥቀመሉ እንተኢልና ኣርእስቲ ንምፅሓፍ። ብእምነት ኣብያ ክትመፅእ እንተኢልኩምን እዚኣ ሕጂ ሄድ ትሪእዋ ኢኹም ድሓን። ኣበይ ክትመፅእ እያ? ኣብቲ ብላንክ ስፔስ ዝነበረ ብዚ ክትመፅእ እያ ማለት እዩ። ርእይዋ፣ ብእምነት መፅያ ማለት እዩ እዚኣ። ኦኬ፣ ደን ካብኡ ከዓኒ ሄድ ከዓ ዝተፈላለዩ ዓይነታት ሄድ ኣለዉ ማለት እዩ። ሄድ 1፣ ሄድ 2፣ ሄድ 3 ክሳብ ሽዱሽተ ኣሎ ማለት። ሄድ 1 እቲ ዝዓበየ እዩ። H1 ንኣብነት ክብል እየ። H1። ቦዲ እንተኢልና፣ ቦዲ ክብል እሞ ኣብዚ ቦዲ ኢለ ክጅምር ኣለኒ ማለት እዩ። ሽዑ ሄድ 1 ክፅሕፍ እየ። ንኣብነት ሄድ 1፣ ሄድ 1 ማለት እቲ ዝዓበየ ኣርእስቲ ማለት እዩ። ብእምነት ኢለ ፅሒፈ ኣለኹ። H1 ሽዑ ትሪእዋ ዝዓበየ እቲ ናይ HTML ንፅሕፈሉ ማለት እዩ። ብእምነት እዚኣ ትሪእዋ ዘለኹም ማለት እዩ። ኦኬ፣ which one is that? ያ፣ እዛ ላዕለወይቲ ማለት እዩ። እታ ላዕለወይቲ እያ። ክልቲኤን ሄድ 1 ገይረየን ስለ ዘለኹ እየን ክልቲኤን ዓበይቲ ኮይነን፣ ስለዚ ዓፀኽዎ ሄድ 1። ኣብዚኣ ሪኩማ ተዓፅያ፣ ግን እታ ሓንቲ ንእሽተይ ክትኮን እያ። እዛ ታሕተወይቲ ንእሽተይ ክትኮን፣ እዛ ላዕለወይቲ ግን ዓባይ ክትኮን። ስለዚ እዛ ስላሽ ንምዕፃው ንጥቀመላ ማለት እዩ። ንኸይ ንረኣያ። ሪኢኩማ እታ ቀዳመይቲ ዓባይ ኮይና ማለት እዩ። ብምቕፃል ከዓ ሄድ 2፣ ሄድ 2 እስከ ንስራሕ። ሄድ 2 ከዓኒ ንእሽ ዝበለ ማለት እዩ። ብእምነት ንእሽ ዝበለ ካብኡ፣ ንእሽ ዝበለ ካብኡ ማለት እዩ። ንዑና ይረአ። ሪኢኩማ ንእሽ ዝበለት። ሽዑኹም እንዳበልና እንዳተሓትና ክሳብ ሽዱሽተ ኣለና ማለት እዩ። ክሳብ ሽዱሽተ እዩ። ሄድ 6 ንኺድ። ሄድ 6 እታ ናይ መወዳእታ ማለት እዩ። ብእምነት ክዓፅዋ እየ። H6፣ ኦኬ፣ ሶሪ፣ H6 ከምዚ ትሪእዋ ዘለኹም ማለት እዩ። ሪኢኩማ ብጣዕሚ ንእሽተይ በቃ ኣይትረአይን። ስለዚ ብንእሽተይ እቲ ሳይዝና ክነዕብዮ ክነንእሶ ምስ እንደሊ H1፣ H2 ክሳብ ሽዱሽተ ንጥቀም ማለት እዩ። ብምቕፃል ካልእ ካ እንታይ ክንጥቀም ንኽእል እንተኢልና፣ ካልእ እንታይ ክንጥቀም ንኽእል? ፓራግራፍ። ፓራግራፍ ክንጥቀም ከለና ከዓ ሙሉእ ሓሳባት ንምፅሓፍ ማለት እዩ። "This is me from me" እንተኢለ ንኣብነት ሕጂ እንታይ ይብል ኣለኹ? ኣነ ካብዚ እየ፣ ኣነ እየ ካብዚ እየ ማለት እዩ። ስለዚ ፓራግራፍ ንፅሕፍ ኣለና፣ ሙሉእ ሓሳባት ክትርእይዋ ከም ኣብዚ ክትመፅያ ማለት እዩ። ሪኢኩማ "This is me from me" ፓራግራፍ ክንፅሕፍ ከለና ማለት እዩ። ብምቕፃል ካብኡ ፉል ስቶፕ ከይገበርኩ ከዓኒ "And I want to be a 1%, okay, let me say 1% programmer ፕሮግራሚንግ ክመውት እዩ፣ ፕሮግራሚንግ የለን ትብሉ ሰባት ክትብሉ ትኾኑ፣ ግን ደሓን ችግር የብሉን፣ ትርእዩ ኢኹም። Programming is important። በቃ ፕሮግራመር ክህሉ እዩ፣ ግድን እዩ ክህሉ። ዋላ AI ፕሮግራም ምግባር ይጀምር፣ ግድን ክህሉ እዩ ማለት እዩ። ስለዚ ንኸይድ ንረኣያ እሞ እዚኣ ደሓን ብዛዕባ ቀሲልና ክንዛረብ ኢና። ሪኢኩማ እዚኣ መፅያትለይ፣ ፓራግራፍ መፅያትለይ ማለት እዩ። ንምንታይ ፕሮግራመር ዘድሊ እንተልና፣ ዋላ AI ስራሕ የቃልለልና እምበር ክሪኤቲቪቲ ክጨምርልና ክውስኸልና ስለ ዘይክእል ግድን እዩ ዘድልየና ማለት እዩ። ስለዚ "This is me from me" ሕጂ እንታይ ደልየ? ብሬክ ክገብራ። እዛ "I want to be a programmer, 1% programmer" ትብል ዘላ ብሬክ ክገብራ ወይ ከዓ ትሕቲኣ ክትመፀለይ እንተደልየ ብሬክ ይጥቀም ማለት እዩ፣ እዛ ብሬክ ትብል ኣትሪቢዩት። ስለዚ BR ይፅሕፍ ማለት እዩ። ስለዚ ኣብ ትሕቲኣ ክትመፅያ ማለት እዩ። ሪኢኩማ ኣብ ትሕቲኣ መፅያ ማለት እዩ። ካብኡ ትሒታ ማራ ክትመፀኒ እንተደልየ ከዓ ካልኦት ብሬክ ይውስኽ ማለት እዩ። ሶሪ፣ ትሪእዋ ከም ሕጂ ሪኢኩማ ትሒታ መፅያ። ሳልሲት እውን ክውስኽ ክእል እየ ማለት እዩ። ሳልሴት ምስ ወሰኩ ከዓኒ ካብኣ ትሕት ኢላ ሪኢኩማ እንዳተሓተት ትመፅእ ማለት እዩ። ስለዚ ንኸምኡ ኢና ንጥቀመሉ። ብምቕፃል ካልእ ከዓ ከመይ ጌርና፣ ንኣብነት እስኪ ብዝሰራሕኩ ቅድም ኢለ እንታይ ኣሎ፣ ከመይ ጌርና ከነንቀሳቕሶ ንኽእል ዝፀሓፍናዮ? ንኣብነት እዚኣ H1 ብእምነት ዘላ ክንቀሳቐሳ ደልየ ኣለኹ እንተኢለ እንታይ ክብል? ኣብዚ ማርኪው፣ ማርኪው ኢለ ፅሒፈ ሽዑ ኣብ መወዳእታ ምስ ወደኩ ከዓ ማርኪው ኢለ ክዓፅዮ ማለት እዩ። ሽዑ እንታይ ክትንቀሳቐስ እያ፣ ተንቀሳቐሲት ክገብራ እዩ ማለት እዩ። ክልተ ዓይነት ዌብሳይት ኣሎ፣ ተንቀሳቐስን ኢንተራክት ክንገብረሉ ንኽእል ዘይንኽእል። ስታቲክ ዘይንቀሳቐስ ስቕ ኢሉ ቴክስት ጥራይ፣ ዳይናሚክ ከዓ ዝንቀሳቐስ ማለት እዩ። ስለዚ ሪኢኩማ ትንቀሳቐስ ኣላ ማለት እዩ። ንኸምኡ ንጥቀመሉ ማርኪው። ሪኢኩሞ እዚ ይንቀሳቐስ ኣሎ። ስለዚ ማርኪው ስለዚ ዓፀኹዋ እያ። ኣብዚኣ ምስ ዓፀኹዋ እዛ ብእምነት ትብል ጥራይ ከም ትንቀሳቐስ ገይረያ ማለት እዩ። ሪኢኩማ ዕፅው ከብላ እሞ ትርእይዋ ኢኹም ማለት እዩ። እታ ብእምነት ጥራይ። ምዕፃው ንምንታይ ዝጠቕመና እንተኢልና እታ ዝደለናያ ጥራይ ክንገብር ከም ዝደለና። ሪኢኩማ "This is from me" ገለ ዝብል ኣይንቀሳቐስን ዘሎ፣ ብእምነት ትብል ጥራይ እያ ትንቀሳቐስ ዘላ። ካልእ ከዓ ሳብስክራይብ ቱ ማይ ቻነል ክብለኩም ደልየ ኣለኹ። ባተን ክገብር ወይ ከዓ ሌት ሚ ሾው ዩ ሊንክ ከመይ ጌርና ነእቱ እንተኢልና ኣትሪቢዩት ንጥቀም ማለት እዩ። ሽዑ ናይታ ዲስ ኢዝ ማይ ዩቲዩብ ቻነል እንተኢለ ንኣብነት ዲስ ኢዝ ማይ ዩቲዩብ ቻነል ኢለ ክዓፅዋ እዚኣ ኣትሪቢዩት ማለት እዩ። ደን ካብኡ እንታይ ክገብር? ናይ ዩቲዩብ ቻነል ሊንክ ክቐምጥ ደልየ ንብል። ኣብዚኣ እንታይ ክገብር እየ? hrf ፅሒፈ፣ ሃይፐርቴክስት ሪፈረንስ ፅሒፈ፣ ኮቴሽን ማርክ ፅሒፈ እንታይ ክገብር? ናይታ ዩቲዩብ ቻነለይ ሊንክ ክቐምጥ እየ ማለት። ንኣብነት ኣብዚኣ ኣላ ዩቲዩብ ቻነል፣ ኮፒ፣ then let me paste it there። ፔስት ክብላ ኣብዚኣ። ካብኡ ሽዑ ኮቴሽን ማርክ ክዓፅዋ እየ። ንኺድ ንርኣዮ፣ ትመፅእ እያ ማለት። ዲስ ኢዝ ማይ ቻነል ዝብል ሊንክ ክመፅእ ማለት እዩ። ሪኢኩማ፣ ዲስ ኢዝ ማይ ቻነል፣ ማይ ዩቲዩብ ቻነል መፅኣት ንሽን። ስለዚ ክሊክ ምስ ገበርኳ ናብ ዩቲዩብ ቻነል ትወስደኒ ማለት እዩ። ቀጥታ ወሲዳትኒ ሪኢኩማ። ስለዚ ከምዚ ከመይ ጌርና ከም ንገብር ሪኢኩም ኣለኹም። ብምቕፃል ሕጂ እንተስተብሂልኩም ኣብታ ዝነበርኩዋ እያ ወሲዳትኒ። ካብ ብእምነት ኣብኣ እንከላ ኣብ ባዕላ እያ ከፊታቶ። ርእይዋ፣ ሪኢኩማ፣ ቀጥታ ከፊታቶ። ስለዚ ኣነ ከምኡ ይደለኹ። እንታይ ደኣ ደልየ እንተኢልና ከዓ ኣብ ካልእ ብላንክ ስፔስ፣ ኣብ ብላንክ ስፔስ እያ ክትከፍተለይ ደልየ ዘለኹ ማለት እዩ። ካልእ ኣብዚ ተወሳኺ ማለት እዩ። ኣብዚ ሓድሽ ፕሮግራም ክትከፍተለይ ኣብዚ ማለት እዩ። ስለዚ ኣብዛ ፕላስ ምልክት ትብል ዘላ ማለት እዩ ከም ተወሳኺ። ስለዚ እንታይ ክብል? ታርጌት ኢኳልስ ቱ then ኮቴሽን ማርክ ኢለ ብላንክ ክፅሕፍ እየ ማለት እዩ። ሴቭ ክብላ እየ። Then ንኸይድ ንርኣያ። ሪፍሬሽ፣ then let me show you። ሪኢኩማ፣ ኣብዚኣ ክትመፅእ ከም ተወሳኺ መፅያ። እታ ብእምነት ዘላ ኣብ ባዕላ ከም ብሓድሽ ኣካል ዌብሳይት ከፊታትለይ ማለት እዩ። ስለዚ ከምኡ ጌርና ንገብር። ካብኡ እስኪ ሳብስክራይብ ግበሩ፣ ናብ ቻነለይ ሳብስክራይብ ግበሩ ክብለኩም ደልየ ኣለኹ። ሕጂ እንታይ ክገብር? ባተን ክጥቀም እየ ማለት እዩ። ባተን then ሳብስክራይብ ኢለ ባተን ክዓፅዋ እየ ማለት እዩ። ባተን then ትሪእዋ ኢኹም፣ ሳብስክራይብ ቱ ማይ ቻነል ክብለኩም እዩ ማለት እዩ። ኢኹማ፣ ኣብዚኣ ሳብስክራይብ ይብለኩም ኣለኹ። ሳብስክራይብ፣ ፕሊዝ ሳብስክራይብ ቱ ማይ ቻነል። ኢኹማ፣ ክሊክ ይገብር ምስ ገበርኩም ሳብስክራይብ ከም ትገብሩ ዳታቤዝ ኣለዎ፣ ንሱ ቀስ ኢልና ክንርኢ ኢና ማለት እዩ። ሕጂ ግን ሳብስክራይብ ትብል ዘላ ከዓ ቦልድ ክገብራ እየ ማለት እዩ። ደማቕ ክገብራ ቦልድ ይገብራ ማለት እዩ። ስለዚ ቦልድ ኣብዚኣ ክዓፅዋ ኣለኒ። ኣብዛ መጀመርያ ከዓኒ ቦልድ ኢለ ክኸፍት ኣለኒ። እንተዘይዓፀያ ንኩሉ እቲ ዝቕፅል ፅሑፍ ቦልድ ወይ ከዓ ደሚቕ እያ ክትገብሮ። እዚኣ መፅእ ግን እታ ሳብስክራይብ ጥራይ ስለ ዝደለኹ ንዓ ይጋርዳ ማለት እዩ። ስለዚ ንኸይድ ንርኣያ። ሪኢኩማ፣ ቦልድ ኮይናትለይ እዛ ሳብስክራይብ ባተን ትብል ዘላ ማለት። ከለር ክገብረላ ክእል እንተደልየ ዝተፈላለዩ ነገራት፣ ዳት CSS፣ እሱ CSS እዩ። ቀስ ኢልና ክንሪኦ ኢና። ስለዚ ዳትስ ኢት። ኣብዚ ሕጂ ከለር ክገብር ተደልየ ኣብዚ ሕጂ ስታይል ከርእየኩም ንሓ። ስታይል ኢኳልስ ቱ እንታይ ክብል እየ? ከለር ኢለ ሽዑ ንኣብነት ሬድ ክገብራ እንተደልየ ከምዚ ኢለ ይፅሕፍ ማለት እዩ። ደሓን ቀስ ኢልና ክንሪኦ ኢና፣ ኣይትገደስሉ እዚ ሕግታት ማለት። ስለዚ ሪኢኩማስ ቀያሕ ጌራትለይ ማለት እዩ። ስለዚ ከምኡ ጌርና ክንሰርሕ ንኽእል ማለት እዩ። ብምቕፃል ከዓ እንታይ ክርእየኩም ደልየ? ከመይ ጌርና ቴብል ከንገብር እስከ ንርአ። ቴብል ክንገብር tr ኢልና ኢና ንጅምር፣ ቴብል ሮው ማለት እዩ። ሽዑ ቴብል ሄድ ከዓኒ እቲ ኣርእስቲ ማለት እዩ። ብምቕፃል እንታይ ንገብር? ቴብል ሄድ ንኣብነት ናይ ጋንታታት ክሰርሕ እየ። መጀመርያ ኣርሰናል፣ ኣርሰናል the best team in the world ማለት እዩ። td፣ ሽዑ td ትርእይዋ ኣለኹም። ካልኣይቲ ጋንታ ከዓኒ ዩናይትድ ዶ ክገብራ? ንኸይድ እሺ። ዩናይትድ ታሪክ ኣለኩም ኢልና ኢና። ማን ዩናይትድ ከምኡ ኢኹም ትብሉ እምበር ታሪክ ኣለና እኮ ኢኹም ኢልኩም ትሕዙና። td then let's go። ካብኡ ሳልሰይቲ ከዓ ሲቲ፣ ያ ሲቲ they are so good፣ ግን ኣብዚ ሕጂ ግዜ ደኺሞም ኣለዉ። ሲቲ፣ ማን ሲቲ። ኦኬ፣ then ካብኡ ከዓ ካልእ ጋንታ ከዓ ክንውስኽ ኢና ድሓን። td ሊቨርፑል ናበይ ተረሲዓ? ቀዳመይቲ ዘላ ሊቨርፑል። They are so good bro፣ ብጣዕሚ ንፉዓት እዮም እዚኦም። td then ናይ መወዳእታ ከዓ ቼልሲ፣ ቼልሲ ክውስኽ እየ ማለት እዩ። ቼልሲ፣ ኦኬ፣ td መጀመርያ td ክኸፍት ኣለኒ ማለት እዩ። ሽዑ ቼልሲ፣ ቼልሲ ዘይሓሰብናዮም ጋንታ እዮም እዚኦም። ቼልሲ then td ክዓፁ እየ ማለት እዩ። ካብኡ ብምቕፃል ትርእይዎ ኢኹም፣ እዚ tr ክዓፅዋ እሞ ቴብል ሮው እንታይ ምዃኑ ክትርእይዎ ኢኹም። tr ዓፅያ ማለት እዩ። ስለዚ ንርኣያ ንኸይድ እስኪ። ሪኢኩሞ ብዚ ምፅኣትለይ ኣላ። ግን ዝረሳዕክዎ ነገር እንታይ እንተኢልኩምኒ ቦርደር ዝበሃል ማለት እዩ። ኣብዚኣ tr ቅድሚ tr ቴብል ምዃኑ ክዛረብ ኣለኒ፣ ቴብል ምዃኑ ክነግር ኣለኒ። ሶሪ፣ let me show you። ኣብዚኣ ቴብል ምዃኑ፣ እቲ ዝፅሕፎ ዘለኹ ቴብል ምዃኑ ክፅሕፍ ኣለኒ። ሽዑ እንታይ ክገብር? ቦርደር ኢላ ክፅሕፍ እየ ብዚ፣ እንተዘይኮይኑ ኣየምፀለይን ማለት እዩ። Border equals to quotation mark፣ ሽዑ 5 ተገይርያ፣ 5 ዶ ገብራ? 5፣ then 5 ገብራ እሞ ኮቴሽን ማርክ፣ ሶሪ። ሽዑ ከምዛ ትርእይዋ ማለት እዩ። ኣብ መወዳእታ ከዓ tr ክትዕፆ ኣለዋ ማለት እዩ። ሪኢኩማ? ሕጂ ንኺድ ንርኣያ እንታይ ከም ተምፀልና። ሪኢኩማ? ማንቸስተር ዩናይትድ። ግን ሕጂ ከፈላለየ እንደለየ ስለ ዘለኹ ብሬክ ክጥቀም እየ ብዚኣ ማለት እዩ። ብሬክ ክጥቀም እየ። ብሬክ ምስ ተጠቀምኩ ይፈላለያ ማለት እዩ፣ እቲአን ክልቲአን ተላጊበን ዘለዋ ማለት እዩ። ብሬክ ተጠቂመ ማለት እዩ። ስለዚ ኦኬ፣ it's not working። ንምንታይ ዘይሰርሕ ዘሎ? ብሬክ። ካብኡ ብሬክ ክጥቀም ክፍትን እየ። ብሬክ ካብኡ ትሪእዋ ኢኹም ፍልይ ክመፅእ እዩ። እንተዘይኮይኑ ሪኢኩማ መፅያ። ሕጂ ብምቕፃል ከዓኒ እንታይ ክፅሕፍ እየ? ተፃወትቲ ናይተን ጋንታ ተፃወትቲ ኣብታ ትሕተን ክፅሕፍ ደልየ ማለት እዩ። እንታይ ክገብር ሕጂ? ካልኣይቲ ቴብል ሮ ክኸፍት እየ ማለት እዩ። ቴብል ሮ ግን ሕጂ td እየ ኣቐሚጠ ምሾ። td ማለት ቴብል ዳታ ማለት እዩ። ግን ኣነ ዝደለኹ ሕጂ እንታይ እንተኢልኩምኒ፣ እዚ td ዝብል ዘለኹ ናብ ሄድ ወይ ከዓ ናብ ኣርእስቲ ክቕይሮ ደልየ ማለት እዩ። እተን ጋንታታት ከም ኣርእስቲ ቴብል ሄድ፣ ቴብል ሄድ ክገብሮ እየ ማለት እዩ። ክትሪእዎ ሽዑ ቦልድ ክኸውን እዩ ማለት እዩ። ቴብል ሄድ ከም ኣርእስቲ፣ ሽዑ ዳታ ከዓ ናብ ተትሕተን ከቐምጥ እየ፣ ሳካ ገለ ኢለ ማለት እቶም ተፃወትቲ። ስለዚ th፣ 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 መጨረሻ th። እሺ፣ let's say save ንበሎ። ቼልሲ ከዓ እሞ ክፅሕፈላ th ክዓፅዋ ኣለኒ። Then let me show you። ንኸይድ ንርኣያ ሕጂ። ሪኢኩማ? ቦልድ ይኮንን ዘሎ ሕጂ ከም ትሪእዎ። ሕጂ ግን ክትሪእዋ ኢኹም። ሪኢኩማ? ቦልድ ኮይኑ ማለት እዩ። ንኸይድ እቶም ተፃወትቲ ነቐምጠላ ሕጂ። ኣብዚኣ ምስ ወዳእኩ ግን ቴብል ሮ ክዓፅዋ ኣለኒ ግዴታ፣ ተዘይኮይኑ ካልእ ነገር ይፍጠር። ስለዚ ቴብል ሮ ኢለ ሕጂ ከዓ ቴብል ዳታ ክፅሕፍ እየ ማለት። ቴብል ዳታ ንኣብነት ናይ ኣርሰናል ተፃወታይ ሳካ፣ our superstar፣ ቴብል ዳታ ኢለ ክዓፁ እየ። ብምቕፃል ከዓ ናይ ካልእ ከዓ ፅሕፍ እየ ማለት። ናይ ዩናይትድ ከዓ መን እዩ ንፉዕ ዘሎ? እዚ ሕጂ ኩሎም ሕማቓት ኣለዉ። ቁሩብ ኣማድ፣ ጋርናቾ፣ ፈርናንደዝ ቁሩብ ከዓ ንዕቲ ኮይኑ። ስለዚ ኣማድ ክፅሕፍ እየ። ኣማድ ቴብል ዳታ። ሽዑ ናይ ሲቲ ከዓኒ ትማል ዘእተዎ ቆልዓ ምስ ክሪስታል ፓላስ ተሳዒሮም ናይ ሲቲ ኣቻ ወፂኦም ማለት እዩ፣ ማዕረ ወፂኦም። ሉዊስ ክፅሕፍ እየ። ንፉዕ እዩ። ኦኬ፣ ቴብል ዳታ ማለት እዩ። ካብኡ ብምቕፃል ከዓ ናይ ሊቨርፑል ከዓኒ ሞ ሳላሕ እንጂ መሓመድ ሳላሕ ኣሎ ንፉዕ ማለት እዩ ናይ ሊቨርፑል ኣብዚ ሕጂ ግዜ። ናይ ቸልሲ ከዓ ኮል ፓልመር፣ ግን ሳንቾ ስለ ዘሎ ሳንቾ እየ ክፅሕፍ ማለት እዩ እምበር ንፉዕ ዘሎ ኮል ፓልመር ማለት እዩ። ኦኬ፣ td። Then let me show you። ክዓፅዋ እየ ማለት እዩ። tr ክዓፅዋ ኣለኒ፣ ቴብል ሮ ማለት እዩ። ሽዑ ትሪእዋ ኢኹም እንታይ ከም ዝፍጠር። ኣብዛ ትሕቲ ክመፃ እየን ማለት እዩ። ሪኢኩመን? መፅአን ማለት እዩ። ሽዑ ሳልሰይቲ ከዓ እንታይ ክገብር እየ? ክንደይ ጎል ከም ዘለዎም ክፅሕፍ ክፍትን እየ ማለት እዩ። ክንደይ ጎል ኣይፈልጥን እየ ኣክቹሊ እንታይ ክንደይ ጎል ከም ዘለዎም። ቴብል ሮ ፅሒፈ ቴብል ዳታ ክፅሕፍ እየ። ናይ ኣርሰናል እየ ክፅሕፍ ማለት እዩ። መጀመርያ ዝፅሕፋ ማለት እዩ። ናይ ሳካ ማለት እዩ። ሳካ ክንደይ ጎል ህልዎ ኹን? 10 ህልዎ ዶ? ምናልባት እርግፀኛ ኣይኮንኩን፣ ግን ይበፅሕ ክኸውን እዩ ከይሓልፍ ከማን። ናይ ኣማድ ከዓ፣ ኣማድ እኳ ብዙሕ ጎል የብሉ፣ ሓቂ ዘረባ ኣሲስት ይበዝሕ። ሓሙሽተ ይበፅሕ ዶ? ኣርባዕተ፣ ሓሙሽተ። ሽዑ ክዓፅዋ እየ። TD። ብምቕፃል ከዓ ናይ ሉዊስ እኳ እንድዒ እቲ ዶ ይፈልጥ ከ ሓንቲ ጎል እያ ዘላቶ በቃ። I think so። ሓንቲ እያ ትመስለኒ። ሽዑ ክዓፅዋ ኣለኒ ብዚኣ ከዓ። Every mistake counts፣ ዝተጋገናዮ ይተሓዝ ማለት እዩ። ግን HTML is not restricted ወይ ከዓ sensitive ኣይኮነን። ግን ግድን ከዓ ተዘይዓፂናዮ ግድን እዩ። እንተረሲዕናዮ ገዛና ከይዓፀናዮ እንተኸድና ሰራቂ ክኣቱ ግድን እዩ። ኣብዚ እውን ከምኡ ማለት እዩ። ሰራቂ ዘይኮነ ዝኣቱ ግን ኣብዚ ዝኾነ ሚስቴክ ይፍጠር ማለት እዩ። ናይ መወዳእታ ከዓኒ ሞ ሳላሕ 14፣ 15 በፂሕዎ እዩ ዝንፍዕ ዘሎ። TD። እሱ እንተዘይትብሉ እኮ ነይሩ እኮ በቃ ሊቨርፑል ቀዳሚት ምስ ኣለወት TD። ኦኬ፣ ዘን ሳንቾ እኳ ብዙሕ ጎል የብሉን፣ ሰለስተ ወይ ኣርባዕተ እንተበፂሑ TD ግን ንፉዕ እዩ። ስኢሎም እቶም ኣሰልጠንቲ እዮም ዘሳቅይዎ ዘለዉ እምበር ንፉዕ እዩ። ኦኬ፣ ዘን መወዳእታ ክዓፅዋ እዩ ማለት እዩ። TR ክዓፅዋ እዩ። ኦኬ፣ ዘን let me show you። ንኸይድ ንርኣያ። ሪእኩማ ኣብዚ መፅያትለይ ማለት እዩ። ከምዚ እንዳገበርና ቴብል ክንሰርሕ ንኽእል ኢና ማለት እዩ። ስለዚ እዚ ይመስል። ብምቕፃል ከዓ እስኪ ካልእ ከርእየኩም ደልየ ዘለኹ ኣብ ፎርም ዝበሃል ማለት እዩ። ፎርም ከመይ ጌርና ሬጅስትሬሽን ፎርም ንኣብነት ናይ ተምሃሮ ክኸውን ይኽእል ክንፅሕፍ ተደሊና ፎርም ንብል ማለት እዩ። መጀመርያ ፎርም ሽዑ እንታይ ንብል? ፓራግራፍ እንታይ ኮይኖም ዝርብሹኒ ዘለዉ? ፓራግራፍ ሽዑ ንኣብነት ኢሜይልካ ፀሓፍ ክንብል ተደሊና ሓደ ሰብ ማለት ኢሜይል ኢልና ኢንፑት ታይፕ equals to then input type ኢልና እንታይ ክንብል ኢና? ኢሜይል እየ ደልየ ዘሎ። ስለዚ ኢሜይል ኢላ ክዓፅዋ እዩ ማለት እዩ። ሽዑ ያ ፓራግራፍ ክዓፅዋ ኣለኒ ማለት እዩ። P ሽዑ ክትሪእዋ ማለት እዩ። ሪእኩማ ሕጂ እዚኣ ኣብዛ ኢሜይል ትብል ዘላ ግን ኣብዛ ብላንክ ስፔስ እንታይ ክብል ደልየ ኣለኹ? Put your email ዝብል መልእኽቲ ክደልየ ኣለኹ ማለት እዩ። ስለዚ ብዚኣ ኣትየ እንታይ ክገብር? ክስታይ ክፅሕፍ እየ ማለት እዩ። Placeholder ዝብል ሆልደር፣ placeholder equals to then እንታይ ክብል ደልየ ዘለኹ? Put your email ኢሜይል። ስለዚ ትሪእዋ ኣለኹም ምሾ? ኦኬ፣ then እንታይ ደሊኻ ከዓ ሪኳየርድ ምዃኑ ግዴታ ክትፅሕፍ ከም ዘለካ፣ your email ግዴታ ክትፅሕፍ ስለ ዘለካ ማለት እዩ። ሪኳየርድ ማለት ግድን ክትፅሕፎ ኣለካ፣ እንተዘይኮይኑ ሳብሚት ኣይገብረልካ ማለት እዩ። ስለዚ ብዚኣ ትሪኦ put your email ዝብል መልእኽቲ መፂለይ ማለት እዩ። ኦኬ፣ then ካልኣይቲ ከዓ ፓስወርድ ከመይ ጌርና ንፅሕፍ? ፓስወርድ ከዓኒ ተመሳሳሊ ማለት P ፅሒፈ ፓስወርድ ምዃኑ ክዛረብ ኣለኒ። ሽዑ this one two point then input colon ማለት እዩ። Two point ኣይኮነን። Input then input type equals to password, sorry, password then quotation then placeholder ከዓኒ ያ ፓስወርድ ካ ኣቐምጥ ዝብል መልእኽቲ ክደሊ እየ ማለት እዩ። Placeholder, sorry, placeholder equals to put your email, put your secret ልብል ክብል እየ። Your secret. Okay, then required ምዃኑ ከዓ ግዴታ ምዃኑ ከዓ ክፅሕፍ ኣለኒ ማለት እዩ። So let me just write required then ክዓፅወ ፓራግራፍ ክኸፍት እየ ማለት እዩ። P then after that password ከመይ password? Okay, let me show password. Okay, word, password. Okay, word. Yeah, that's it. Oh my goodness, what's that? Password መፅያትለይ። ሕጂ ንኸይድ ንርኣያ። ሪኩማ password, put your secret then submit ክብለለይ ደልየ ኣለኹ። ሳብሚት ከዓኒ ኣብ መወዳእታ ባተን ማለት እዩ። ሳብሚት ትብል ባተን ደልየ ኣለኹ። ስለዚ button type ክብል እየ። Button type equals to then እንታይ ክብል ደልየ ዘለኹ ሕጂ? Submit equals to yeah quotation submit። ካብኡ ሽዑ እንታይ ክገብር? ክዓፅዋ እየ። ሳብሚት ዝብል ፅሑፍ ክፅሕፍ እየ። Then በተን ክዓፅዋ እየ ማለት እዩ። በተን ክትዕፀ ኣለዋ ማለት እዩ። ስለዚ ክትሪእዋ ኢኹም እንታይ ከም ዝፍጠር ማለት እዩ። ኢኩማ ሰብሚት ትብል ምልክት መፅያትኒ። ሽዑ ሰብሚት ምስ ሃረምኩ "Please fill in this field" ዝብል ምልክት መፂኒ፣ ምክንያቱ ሪኳየርድ ስለ ዝገበርኩ እዩ። ተዘይገብሮ ነይረ ኣይምስኮንልኝ። ሕጂ ኢሜይል ክፅሕፍ ከለኹ ብዚ ዘይኮን ስቕ ኢለ ዝኾነ ክፅሕፍ ኣይክእልኒ። This is not correct፣ ኮሬክት ይኮንን፣ ምክንያቱ ፕሊስ ኢንክሉድ እዚኣ ኣት ትብል ዘላ ኢንክሉድ ክንገብር ኣለና። ኢሜይል ክንፅሕፍ ከለና @gmail.com ገለ የድልየና እዩ። ስለዚ ኢሜይል ምዃኑ ይነግሮ ማለት እዩ። ስለዚ ተጋጊኻ ኣለኻ፣ @gmail.com ክትውስኸሉ ኣለካ ማለት እዩ። ስለዚ ሳብሚት ኣብዚኣ ትሪእዋ ዘለኹም ማለት እዩ። That's it። ካብኡ እዛ ናይ ባተን ታይፕ ከዓኒ ኤዲት ክንገብራ እንተደሊና ስታይል ተጠቂምና ኢኳልስ ቱ ኢልና እንታይ ክንገብር ንኽእል? ከለር ኢልና፣ ከለር ንኣብነት እንታይ ክገብራ? ኦሬንጅ፣ ፒንክ፣ ፒንክ is better፣ ፒንክ ኢለ ሽዑ ክገብር ክስታይ ክገብር እየ። ካብኡ ፎንት ሳይዝ ወይ ከዓኒ ፎንት ሳይዝ፣ ኦኬ፣ ፎንት ሳይዝ ከዓኒ ኢኳል፣ ኖ ኢኳልስ ቱ but this one font size፣ then ፎንት ሳይዝ ከዓኒ 20 ፒክስል ክገብር እየ። ሽዑ ያ፣ this one is important። ኣብዚኣ ትሪእዎ ዘለኹም ከዓ እዚኣ ክጥቀም ኣለኒ ማለት። ስለዚ እዚ CSS እንዲ ቀስ ኢልና ክንሪኦ ኢና። ሳብሚት ትሪእዋ ዘለኹም ሪኢኩማ ኣይትረአይን ዘላ ፒንክ ከለር፣ ናብ ሬድ ክቐይራ እየ ድሓን፣ ሬድ። ስለዚ ከምዚ ይመስል ማለት እዩ HTML ማለት። ሳብሚት ትብል ዘላ ሪኢኩማ፣ "Put your email please።" ንኣብነት ኢሜይል ፅሒፈ bmbiምነት@gmail.com ፅሒፈ ንኣብነት፣ እንታይ ክትብለኒ እያ? ኦኬ፣ ዝኾነ ነገር ተጋጊ ማለት እዩ። ኮም ሪኢኩማ፣ ዶት ኮም ኣፀሓሕፋ ማለት እዩ። ሽዑ ሳብሚት፣ "Please fill in this field" ኢላት ንሪኢኩማ፣ ፓስወርድ የድልየካ ኣሎ ማለት እዩ። ዝኾነ እንተፅሒፈ እንታይ ከም ትብለኒ ሪኢኩማ፣ ክሪኦ እንተደሊኻ ከም ዝገብር ማለት እዩ። ስለዚ ያ ዳታቤዝ የብለይን። ዳታቤዝ ማለት እንታይ ማለት እዩ? ናበይ ከም ዝወስደና ማለት እዩ። እቲ ናይ ሰባት ኢንፎርሜሽን ዝቕመጠሉ። HTML ሕጂ እንታይ እዩ? ፍሮንት ኢንድ ይበሃል። ፍሮንት ኢንድ ማለት እቲ ዝረአ ጥራይ፣ ሰባት ዝርእይዎ ጥራይ ትሰርሐሉ እዩ። ባክ ኢንድ ዝበሃል ከዓኒ ሰርቨር ሳይድ ወይ ከዓ ናይ ውሽጣዊ ማለት ዝኾነ ሰብ ኢንተራክት ክገብረሉ ዝኽእል። ንኣብነት ኢሜይሎም ምስ ኣቐመጡ እቲ ኢሜይሎም ዳታ ናቶም ንሕዘሉ ባክ ኢንድ ይበሃል። ኢንተራክት ክገብርሉ ዝኽእሉ መንገዲ ዳታቤዝ ኣሎ። ያ ባክ ኢንድ ይበሃል። ስለዚ ብጣዕሚ ይርብሸና ኣሎ ኣብ ደገ ዘሎ ሰብ። ስለዚ እዚ ይመስል። ክቕፅል እንተደሊኹም፣ ከምዚ ዓይነት ቪድዮ ክሰርሕ እንተደሊኹም ሳብስክራይብ ግበሩ፣ ከምኡውን ሓሳባትኩም ኣቐምጡለይ ኣብ ቦታ ኮመንት። የቐኒለይ።